ተኸታተልቲ መደብና ከመይ ቀኒኹም? እንቋዕ ናብ ፕሮግራምና ብደሓን መጻኹም። ንነዊሕ ሰሙናት ብዛዕባ ሓዳርና ዝብል ፕሮግራም ኢና ክነሕልፍ ቀኒና። ካብ ሎሚ ጀሚርና ድማ ብዛዕባ ኣተሓሕዛ ደቅና ዝብል ፕሮግራም ኢና ክነካፍል። እዚ ፕሮግራም እዚ ከም ፍቓድ ኣምላኽ ንነዊሕ ሰሙናት ዝኸይድ ስለ ዝኾነ ምሳና ኮንኩም ክትካፈሉ ንዕድመኩም። እግዚኣብሔር ኣምላኽና ብሰለስተ ቆልዑ ባሪኹና እዩ። እታ ናይ መጀመርያ ጓልና 22 ዓመት ገይራ፣ ወድና ድማ 20 ዓመት፣ እታ ናይ መጨረሻ ጓልና ድማ 18 ዓመት ገይራ ኣላ። ብሓቂ ነዚ ትምህርቲ ክንምህር ክንሓስብ ከለና ፈሊጥናዮ ወይ ክኢልናዮ ኢልና ከም ዘይኮነ ብመጀመርያ ክንነግረኩም ንደሊ። ንሕና እውን እናተምሃርና ንኸዶ ጉዳይ እዩ። ቆልዓ ምዕባይ ናይ ኩሉ ሳዕ ትመሃሮ ነገራት እምበር ድብጻሕ ወይ ኣብ ፍጹም ደረጃ በጺሐ ትብሎ ነገር ኣይኮነን። ስለዚ ክንልምነኩም ንደሊ ነገር እንታይ እዩ? ንሕና እውን ነንሕድና እናተምሃርና እታ ንእሽተይ ዝፈለጥናያ ከነካፍለኩም፣ ንስኻትኩም ድማ ንኻልኦት እቲ ትምህርቲ ከተሕልፉልና ሓደራ ንብል። እዚ ትምህርቲ እዚ ድማ ወላ ነቶም ዘይወለድኩም ሰባት ዝምልከት እዩ። ምኽንያቱ ሓደ ገሊኹም ጽባሕ ክትወልዱ ስለ እትኽእሉ ኣቐዲምኩም ክትፈልጥዎ ምእንቲ። እታ ካልኣይቲ ድማ ንብዙሓት ቆልዑ ጽልዋ ስለ ነሕድር፣ ኣዒንቲ ብዙሓት ቆልዑ ናባና ስለ ዝጥምታ፣ እቲ ትኽክል ዝኾነ ኣተዓብያ ምእንቲ ክዓብዩ ክንሕግዝ ብምባል እዚ ትምህርቲ እዚ ንዓኹም እውን የምልከተኩም እዩ። ኩላህና ከም ንፈልጦ ቆልዑ ከለና ሰባት ገዛና ክመጹ ከለዉ ነቶም ዝፈትዉናን ዘጻውቱናን ብፍላይ ድማ ገለ ሒዞምልና ዝመጹ ኩኪስ ወይ ሶዳ፣ ካራሜሎ ገለ ሒዞምልና ዝመጹ ክንሪኦም ከለና ተሓጒስና ንቕበሎም፣ ምስኦም ግዜ ክነጥፍእ ደስ ይብለና። ብኣንጻሩ ድማ ንገለ ገለ ሰባት ንፈርሖም ዓይነት ተኾይኖም ወይ ብዙሕ ብሕቶ ዘጨንቑና ዓይነት ተኾይኖም ድማ ንዕኦም ከይንረኽቦም ንዓ ንዒ ሰላም በሊ ተባሂልና ብግዲ ሰላም ንብሎም እውን ኣይጠፍኡን እዮም። ስለዚ ሲ ከይተፈለጠና ይኹን ፈሊጥና ኣብ ቆልዑ ጽልዋ ነሕድር ኢና፣ ቆልዑ እውን ይርእዩና እዮም። ከምዚ ዛፊየይ ትብልዮ ዘለኺ ብሕልፊ እቶም ኣዝዮም ዝፈተናዮም ሰባት ምስ ዓበኹ ከም ናቶም ዓይነት ኣከዳድና እየ ክኽደን፣ ከም ናቶም ዓይነት ኣዘራርባ እየ ክዛረብ እናበልና ክሳዕ ክንድኡ እዮም ኣብ ልብና ዓብዪ ቦታ ሂብናዮም ንዓቢ። ስለዚ ከምቲ ዝብልዎ ኣቦን ኣደን ጥራይ ዘይኮኑስ ንቆልዓ ሕብረተሰብ እዩ ዘዕብዮ። ስለዚ ኩላትና ኣብዚ ጽልዋ ከመይ ከም ንሕድር ክንርኢ ክንጥንቀቕ ይግብኣና እዩ። እምበኣር ነዚ ትምህርትና ካብ ጥንስን ሕርስን ጀሚርና፣ ካብኡ ጀሚርና ከመይ ጌርና ንደቅና ከም ነዕብዮም፣ በብዕድሚኦም ድማ እንታይ ብድሆታት ንሓልፍ፣ እንታይ ክንጥንቀቕ ይግብኣና ዝብል ኣርእስትታት ኢና ክንዘራረበሎም። ሓንቲ ጓል ኣንስተይቲ ነብሰ ጹር ክትከውን ከላ ኣካላዊን ስምዒታዊን ለውጥታት ተርእያ። ኣካላዊ ለውጢ ክንብል ከለና ርኡይ እዩ፣ ኣብ ደገ ዝረኣዩ ማለት እዩ። ስምዒታዊ ለውጢ ክንብል ከለና ድማ ኣብቲ ውሽጣ ዝስምዓ ስምዒት፣ ምሕጓስ ክኸውን ይኽእል፣ ሓንሳእ ትሕጎስ፣ ምሕራቕ፣ ምብካይ፣ ከምዚታት ዝመሳሰለ ናይ ስምዒት ላዕልን ታሕትን ምባል ኣዘውቲሩ ክረኣየላ ይኽእል እዩ። እዚ ናይ ጥንሲ እዋን ናይ 9 ወርሒ ወይ ድማ ናይ 40 ሰሙን እዩ። መብዛሕትኦም ድማ ኣብ ሰለስተ እዮም ዝመቕሉ። እታ ናይ መጀመርያ 3 ወርሒ፣ እታ ካልኣይቲ 3 ወርሒ፣ እታ ሳልሰይቲ ናይ መጨረሻ 3 ወርሒ ድማ። ሰለስቲኤን ድማ በበይኑ ዓይነት ኩነታት እዩ ዝሓልፋ። ኣብቲ ናይ መጀመርያ 3 ወርሒ ዘሎ መብዛሕትአን ንግሆ ክትስኣ ከለዋ ዕግርግር ይብለን፣ ሞርኒንግ ሲክነስ ዝበሃል፣ ምግቢ ኣይረግኣለንን፣ ብዙሕ ለውጢ ቅልጡፍ ዝኾነ እዩ ዘጋጥም። ኣብኡ ቃሕ ኢሉኒ ዝብልኦ፣ ጸሊኤዮ ዝብልኦ ኣለወን። ትኪ ማኪና ቃሕ ኢልዋ ሰበይቱ፣ ደድሕሪ ማካይን መስኮት ከፊቱ ዝኸደ ሰብ ነይሩ። ዛፊ ናትኪ ዶ ክዛረብ? ዛፊ ድማ ሓመድ ክትበልዕ ቃሕ ኢልዎ። እዚ ባዕሉ ኣምጽእ ኣምጽእ ዝብላ ነገር እዩ፣ ናይ ሆርሞን ለውጢ እዩ። ገሊኤን ዝጸልኦ ነገር ነይርወን። ዛፊየይ ሽጉርቲ ክትቅሎ ከሎ ብጣዕሚ እያ ትጸልኦ ነይራ። ገለገለ ሽታታት፣ ጨናታት ከም ዝጸልኣ ይኾና። ቅድሚ ሕጂ ኮይናቶ ዘይትፈልጥ ዓይነት ባህርያት ከተርእዮ ከላ፣ እቲ በዓል ቤታ ከይርድኦ ይኽእል። ሽዑ እንታይ ይመስሎ ገሊኡ? ዋ፣ እምበር ዶ ደሓን እያ ተብዝሖ ዘላ ክመስሎ ይኽእል። ኣልዕል ኣቢላ ክመስሎ ይኽእል። ናይ ቀበጥበጥ ክመስሎ ይኽእል። ናይ ሓቂ ግን ሽዑ ደጋፊኣ ክኸውን፣ ነቲ ቃሕ ዝብላ ዘሎ ነገራትሲ ንዕኡ በቲ ዓቕሙ ዝኽእሎ ነገር ክገብር፣ ከሐጉሳ ክኽእል ክፍትን ኣዝዩ ወሳናይ ነገር እዩ። ብተወሳኺ ድማ ኣብቲ ናይ መጀመርያ 3 ወርሒ ብዙሕ ድኻም ስለ ዝስምዓ፣ እቲ ገና ሰውነታ ነቲ ሆርሞን ለውጢ ይቀባበሎ ስለ ዘሎ፣ ድኻም ይስምዓ እዩ፣ ብዙሕ እውን ክትድቅስ ትደሊ እያ። ኣብቲ ካልኣይ ደረጃ ድማ ካብ 3 ስጋዕ 6 ወርሒ ዘሎ ግዜ፣ እቲ ሆርሞን፣ ሰውነታ ነቲ ሆርሞን ቁሩብ ተቐባቢልዎ ርግእ ክብል ስለ ዝጅምር፣ እቲ ንላዕሊ ንላዕሊ ምባል፣ እቲ ምግቢ ዘይምስምማዕ እንዳቐነሰ ዝመጸሉ እዋን እዩ። ጎኒ ጎኑ ድማ እቲ ቆልዓ እውን እንዳዓበየ ዝኸደሉ፣ ገለ ናይ ሰውነት ለውጢ እውን ዝረኣየሉ እዋን እዩ። ኣብዚ ሳልሳይ ክፋል ናይ ጥንሲ እዋን ካብ 6 ስጋዕ 9 ወርሒ ዘሎ እቲ ቆልዓ እንዳዓበየ ዝኸደሉ እዋን እዩ። ስለዚ ኣብቲ ውሽጢ ዘሎ ክፍሊ ኣካላት። ክፍሊ ኣካላት ኩሉ ክጽቀጥ ይጀምር። ያ። ስለዚ ኣብ ኣተነፋፍሳ እውን ለውጢ ይመጽእ። ምግቢ ክብላዕ ከሎ ቀሓር ይጅምር። ቀልጢፍካ ቀልጢፍካ ሽቓቕ ምኻድ የድሊ። ኢድ፣ ገጽ፣ እግሪ ክሓብጥ ይጅምር። ብፍላይ ናይ ሕብሪ ለውጢ ኣብ ገጽ ይመጽእ፣ ጸሊም ነገር ይወጽእ። ሕቆ ምሕማም ይጅምር። እቲ መገጣጠሚ ናይ ሰውነት እውን እቲ ቆልዓ ይገጅፍ ስለ ዘሎ ሲ ብዙሕ ለውጢ ኣብ ፊዚካል እውን ክመጽእ ይኽእል እዩ። ኩላትና ከም ንፈልጦ ኣብዚ 9 ወርሒ እታ ኣደ ናይ ሓቂ ግድን ግድን ብዛዕባ ጥዕናኣ ክትግደስ ይግብኣ። ትምገቦ ምግቢ ጽቡቕ ክኸውን፣ ምኽንያቱ ነቲ ቆልዓ እውን ስለ ዝጸልዎ፣ ዕረፍታ ግቡእ ክኸውን፣ ዘድሊ ምንቅስቓሳት ክትገብር፣ ንሓኪም ክትርኢ፣ ከምቲ ንሶም ዝሓትዋ ሕክምናኣ ቸክ ክትገብር ኣዝዩ ኣገዳሲ ምዃኑ ሕቶ የብሉን። ከምቲ ዳኒ ዝበልካዮ፣ እቲ ናይ ጥዕናኣ ምህላው ነቲ ቆልዓ ከም ዝጸልዎ፣ እቲ ውሽጣ ዘሎ ሰላምን ህድኣት እውን ነቲ ቆልዓ ይጸልዎ እዩ። ሓቂ እዩ። ስለዚ ንሰላማን ንህድኣታን ክትሕልው፣ ነቲ ሰላምን ዕረፍትን ዝህብ እግዚኣብሔር ኩሉ ሻዕ መንፈሳዊ ህይወታ ክትጥንቀቐሉ፣ ክትጽሊ፣ ብዛዕባኣን ብዛዕባ እቲ ቆልዓን ክትጽሊ ይጠቕማ እዩ፣ ይግብኣ እዩ። እዚ ኣብ እዋን ጥንሲ ዝኸውን ናይ ሆርሞን ለውጥታት ንኹለን በበይኑ እዩ ዝጸልወን። ንገለ ደቂ ኣንስትዮ ሓያል እዩ፣ ጥዕነን ብዙሕ ይሽገራ። ንገሊአን ግን ምንም ከይተሰምዐን ይሓልፋ። ገሊአን ብዙሕ የንጸርጽራ፣ ገሊአን ግን ምንም ደስ ኢልወን ከሕልፋ እውን ይኽእላ እየን። ስለዚ እዚ ከነስተውዕሎ ደቂ ተባዕትዮ ይግባኣና እዩ። ሓደ፣ ኧረ ኣብታ ሓንቲ ሰበይቲ እውን ኣብ ሰለስተ ግዜ፣ እንድሕር ሰለስተ ግዜ ጠኒሳ፣ ያ። እቲ መጀመርያ ጥንስን እቲ ካልኣይን እቲ ሳልሳይን ክፈላለ ከም ዝኽእል እዚ ምንም ሕቶ የብሉን። ሓደ እንታይ ኢሉ፣ ከምቲ ንሰን ክዳነን ዘግፍሓ ዘለዋ ሲ ንሕና ኸኣ ልብና ነግፍሓለን ኢሉ። ስለዚ ብዛዕባአን ዝያዳ ብፍቕሪ ክንህሉ ኩሉ ሳዕ። ካልእ ግዜ ካብ ንገብሮ ንላዕሊ ሓልዮትን ፍቕርን ከነብዝሓለን ናይ ሓቂ ይግባኣና። ኣብዚ ሕጂ በጺሕናዮ ዘለና ናይ ቴክኖሎጂ ዘበን፣ ገና እቲ ቆልዓ ኣብ ማህፀን ከሎ ወዲ ይኹን ጓልሲ ክንፈልጥ ቀሊል እዩ። ሕጂ ገለገለ ሰባት ነቲ ኣምላኽ ብዕላምኡን ብፍቓዱን ዝሃቦም ጽቡቕ ህያብ ተመስገን ኢሎም ክንዲ ዝቕበሉ፣ ወዲ እንድየ ዝደሊ ነይረ፣ ጓል እንድየ ዝደሊ ነይረ ክብሉ ይረኣዩ። እዚ ግን ፍጹም ጌጋ ዝኾነ ኣበሃህላ እዩ። ኣብ እዋን ጥንሲ ቆልዓ ኣብ ከብዲ ኣዲኡ ኸማን ከም ዝሰምዕ ስዊድን ከይደ ዝነበርኩሉ ቅድሚ ኣሜሪካ ምምጸይ ኣብ ቲቪ ክምህሩ ሰሚዐ። መጀመርያ ምርዳእ እውን ኣብዩኒ። እዚ ቅድሚ 30ን ገለን ዓመታት ዝኾነ ታሪኽ እነግረኩም። ጓልና ምስ ተጠንሰት ሽዑ ናይ መጀመርያ እታ ሒዘያ ዝነበርኩ ሓቂ ንዓ ብምሓዝ ንዓ ዝኾን ፋጻ ክፋጽየላ ጀሚረ። ቀጺለ ድማ ኩሉ ሳዕ ኣብ ከብዲ ኣዲኣ ከላ እዝምረላ ነይረ። ንዓ ትኾን ሓንቲ መዝሙር ሰሪሐላ ነይረ። እቲ ዝገርም እንታይ፣ ክዝምረላ ከለኹ ጸጥ ትብል ነይራ ኣብ ከብዲ ከላ። ድሕሪኡ ምስ ተወልደት፣ መጀመርያ ምስ ተወልደት ምስ ሓዝክዋ ከፋጽየላ ከለኹ፣ እታ መዝሙር ድማ ክዝምረላ ከለኹ ዝኾነቶ ኣብዛ ዓይነይ ኣሎ። ስለዚ ናይ ሓቂ ቆልዑ ኣብ ማህፀን ኣዲኦም ከም ዝሰምዑ፣ ኣብኡ ጀሚርና እውን ንዕኦም ዝኸውን ነገር ክንገብረሎም ክንነግሮም ከም እንኽእል ኣነ ንባዕለይ ምስክር እየ። እቲ ናይ ጥንሲ እዋን ተወዲኡ በታ እግዚኣብሔር ዝበላ መዓልቲ ቆልዓ ክመጽእ ከሎ፣ ኣብቲ እዋን ሕርሲ እቶም ሓኻይም እቲ በዓል ቤታ ምስኣ ክኣቱ እሞ ናይቲ ጻዕራ ከቢድ ግዜኣ እዋን ምስኣ ክካፈል ኣጆኺ ክብላ፣ እቲ ዝመጽእ ውላድ እውን መጀመርያ ምስኣ ኮይኑ ክርእዮ ይብሉ፣ ይሓቱ እዮም። እዚኣ መዓልቲ እዚኣ ናይ ዓብዪ ሓጎስ መዓልቲ እያ፣ ግን ዓብዪ ጻዕሪ ዘለዋ፣ ሻቕሎት ዘለዋ መዓልቲ ኸኣ እያ። በታ መዓልቲ እቲኣ ምስኣ ዘይኮነ እሞ ዘይደገፋ መዓስ ምስኣ ክኸውን? እንተኾነ ግን ሓቂ ዘረባ ካብቲ ብዝሒ ናይቲ ጻዕሪ ግን ገሊኦም ፌንት ከም ዝገበሩ፣ እቶም ሓካይም ናብኦም ኣቕልቦ ከም ዝገበሩ ንፈልጥ። ንዓይ ንባዕለይ እውን ኣዝዩ ከቢድ ኮይኑስ ድሕሪ ሕጂ ቆልዓ ምውላድ ከማን ኣይንሕሰቦ ክሳዕ ድብል ከም ዝገበረኒ፣ መብዛሕትኹም ድማ ከምኡ ከም ትኾኑ ምንም ሕቶ የብሉን። እንተኾነ ግን ከምቲ ቃል ኣምላኽ ዝብሎ ቆልዓኻ ምስ ሓቖፍካ ድማ ነቲ ኩሉ ድሓር ትርስዖ። ቆልዑ ህያብ ኣምላኽ እዮም። እዚ ክቡርን ብሉጽን ባህ ዘብል ህያብ ተዋሂብዋ ክነሳ፣ ሓደ ሓደ ግዜ እታ ሓራስ ሓጎሳ ሙሉእ ከይከውን ዝገብራ ነገራት ይህሉ እዩ። እቲ ድኻሙን ኣሎ፣ ብተወሳኺ ድማ ነቲ ቆልዓ በብእዋኑ ምጥባው፣ ንዕኡ ምእላይ፣ ብቁዕ ዘይኮነ ዕረፍቲን ድቃስን ዘይምርካባ ዓቢ ጸቕጢ እዩ ዘምጽኣላ ምስቲ ድኻማ ማለት እዩ። ብተወሳኺ እውን እቲ ሆርሞን ከምቲ ቅድም ዝበልናዮ ሕጂ እውን ድሕሪ ምሕራስ እውን ናብቲ ንቡር ክምለስ እቲ ሰውነታ ናይ ሆርሞናት ለውጢ ስለ ዘሎ እሱ እውን ሓደ ውጽኢት ኣለዎ። ሳልሳይ እውን ከምቲ ከም ድላያ ብድድ ኢላ ኣብ ድላያ ትኸይድ ዝነበረት ሕጂ ግን ኣብ ገዛ ተዓጽያ ነቲ ቆልዓ ጥራይ ክትኣልያ ዘለዋ፣ ምስ መሓዙታ ትወጽእ ዝነበረት እሱ ኩሉ ክተርፍ እዩ። ስራሕ ትኸይድ ዝነበረት እውን ኣብ ገዛ ክትከውን እያ። ስለዚ ንገለገለ ኣዴታት እዝን ከምዝን ዝመሳሰሉ ነገራት እታ ሓራስ ሓጎሳ ሙሉእ ከይከውን ክገብራ ይኽእል እዩ። ስለዚ እቲ ዝስምዓ ስምዒት ብግልጺ ኮይና ንበዓል ቤታ ክትነግሮ፣ ሓኪም እውን ክትርኢ እንድሕር ዘድልይዋ ኮይና ሓኪም ክትርኢ፣ ቀንዲ ድማ ዘድልያ ዕረፍቲ ስለ ዝኾነ ነቲ ህፃን ምእላይን ናታ ድቃስን ዕረፍቲን ዝያዳ ክትግደሰሉ፣ ነቲ ካልእ ዝስራሕ ነገራት ዝሕግዛ ሰብ ክትደሊ ኣዴታት እንድሕር ኣለዋ ወይ ቤተሰብ መሓዙት እንተለዋ ክሕግዝኣ ክትሓትት፣ እዚ ምዕራፍ እዚ ንዓኣ ቀልጢፋ ሪከቨር ክትገብር ይሕግዛ እዩ። በዓል ቤት እውን ዓብዪ ግደ ክህልዎ ይኽእል ኣብዚ። እቲ ደድሊ ስራሕ ቅድም ዘይገብሮ ዝነበረ እውን ዝኽእሎ ዓቕሚ ኩሉ ክድግፍ፣ ናታ ሰላምን ጥዕናኣን ዝያዳ ኣቓልቦ ክገብረሉ ይግባእ። ብሕልፊ ካልኦት ቆልዑ እንተ ደኣ ኣለዉ፣ ነቶም ካልኦት ቆልዑ ንሱ እንተ ኣለይ መለይ እንተዝብሎም ኣዝዩ ጽቡቕ ይኸውን። እዚ ኩላትና ንፈልጦ ኢና። ስለዚ ክንገብሮ ግና እቶም ብሕልፊ ኣብ ከምዚ ኩነታት ዘለኹም ነዚ ክትገብርዎ ሓደራ ክንብለኩም ንደሊ። ተኸታተልቲ መደብና ምሳና ስለ ዝጸናሕኩም ኣዚና ነመስግነኩም። ኣብ ዝቕጽል መደብ ክሳዕ ንራኸብ ኣምላኽ ምስ ኩላትና ይኹን። ደሓን ቀንዩ ንብለኩም።